ኣነ ምሳኺ ንስኺ ምሳይ ኣንቲ ወለላይ ኣይ ንዓናይ ምሳይ። ክሳብ መስሎ ትቀርዕ። ክሳብ መስሎ ትቀርዕ። ድፈት ወፍቃራይ ከመን ከም ዝገበረለይን ሕጂ ተተዓረይ ደኣ እምበር። ተተዓረይ? ዋ። ናበይ ክዓረ? ተመሊስኩም ዲኹም? ተመሊስና እኮ። ሰፍቃሪ ከተዓረኪ? ዋ፣ ይቕሬታ ገለ ተባሂልና ተመላሊስና። እስኪ መሓኒ? ብእውነት? ኢና። ቁርለ ምሽ? ወሎ። ኣውፅእ። ያ፣ ቁርለ። ክዳን ከይተርቀ ኢሉ። ዋ፣ ተሳሚ? ክዳን ከይተርቀ፣ ሶሪ። ኣንተ ካበይ እያ መፅያ? ወርቂ ናይቲ ምግቢ ዝኸፈልኩልኩም ምፅዮ። እቲ ሕጂ ዝበላዕኸዮ። ዋ፣ ሳሚ። ኣውፅዮ። ዋ፣ ተቐሳሪ። ኣውፅዮ እቲ ምግቢ ዝኸፈልኩ። ኢክ ስረደለይ ሓራ። ኣውፅዮ። እናመሰግናለን ጋሽዬ። እኔ ደግሞ ልጄን ስድሮ በደስታ ነው እና ልጄ ወደዚህ ጀመረው እና በደስታ ነው እና እስኪ እርሶም ደስ ብሎታል እንደ አድሃማ። ስለዚህ ጥሎሽ ይናገሩ ጋሽዬ። እሺ፣ አዎ፣ እኛም እሺ። ያወጣነው ብዙ ነው። የአቶ አሰፋ ብድር ራሱ እኮ አለ። ያ 100,000 ብዙ ብር ነው ያለው። የበሬ ራሱ እሰጥሃለሁ ብዬ ነው ያወጣሁት። እና ሮዝ እርሶ ይሸፍንልኛል። ኧረ ብዙ አለ፣ የሽንኩርት የበርበሬ ማለት። በእናትህ እሺ፣ እሺ፣ እሺ። እሱም የሰፋ ሜትሮ 70 ነው። ኧረ ጣጣ የለም፣ ጣጣ የለም። መጀመሪያ እንኳን በሰላም መጣችሁ። አሁን በሰላም፣ እንኳን በሰላም ቦሎ ይቦሉ ነበር። ያው ጥሎሹ አሁን ስንት ነው የሚሆነው መሰላችሁ? 2,000 ብር እንሰጣለን ብለናል። ምን ምንድን ነው? 2,000 የገባ ሰው ነው የመጣ ሰው እኮ 2,000 ነው። አሪፍ አልነበርሽ እንዴ? ማዘራኑ ገሪው። 2,000 የገባ ሰው እና እነሱ የበሉት ጥሬ ስጋ ራሱ 2,000 ነው ጋሽዬ። ጥሎሽ እንትን ያለው እዚህ እንዳ ምን ሬሳ ምንድን ነው? የሚናገሩ ከሆነ ይናገሩ። እንዴ? ዋ፣ በጣም እኮ ነው የሚገርመው። እንዴ? ከ2,000 በላይ ምን ፈልጋችሁ ነው? 2,000 እኮ አይደለም። የሚጨምሩት አለ፣ አስተያየት ካደረጉ ያድርጉ። አለበለዚያ እዚህ አዳር ብትን ነው ማርጋት። ኧረ። በጃጅ ነይ፣ ነይ። ምንድን ነው? ሽማግሌ ያውሩ፣ ጥሎሽ ያውሩ። እሱ ራሱ እኮ በ40 ሞት እንዳገባ ቃል ይሄ መልከ ጥፉ ዘር። ኧረ እንደዛ አይባልም እንዴ? ምን ነው? ምን እሺ ነው? እንደዛ አይባልም። እኮ ጥሎሽ ያውሩ ጋሽዬ። ሽምሽም። እሺ፣ 2,001 ሞተስ? ኧረ ይወጋ ቅሌ። ይጨረስ። ኧረ ተይ በያየ፣ ምን ይዤ ነው? ንዓይ ባ፣ ንዓይ ጁስ ክጋብዘካ። ጁስ ክጋብዘካ እየ። እ? ንዓይ፣ ንዓይ ዝወዲ። ተኾንካ? እ? እ? ኣይ፣ ንዓይ። ተኾንካ? ንዓይ ብትፈል፣ ንዓይ። እ? እስቲ። ሓሪፍቲ እያ። ከምዚ ኣይ ሓሪፍቲ። ከዚ ኸ ንኸድ። እዚኣቶምን ካልኦቶምን እናረኣና ብሓደ ክንጸንሕ ኢና። ነዚ ቻናል እዚ ሓደሽቲ ዝኾንኩም ግን ላይክ፣ ሼር፣ ሳብስክራይብ ላገበርኩም ቤተሰብ ኩኑ ክብለኩም ይፈቱ። እስካብ መወዳእታ ምድላው ብሓደ ንጽናሕ። ሕማም የብለይ፣ ምዳን የብለይ። ዶክተር፣ ዶክተር። ይቅርታ ዝሓወይ፣ ስራሕ ሰዓት ስለ ዝኣኸለ ዓጺና ኢና። ዶክተር፣ ዋ፣ ዘይሎማዓንቲ ቀኒዕና፣ ናብ ምንታይ ክትዓጽዎ? ሰዓት እኮ ይኣኺሉ ኮይኑ፣ እንታይ ኢልካ ደሊኻ ነይርካ? ተኾይነ ሸና ምድሪ ተኾይነ ዘይደሊ። ዋ፣ ብዙሕ ነገር፣ ፌስታል እኮ የደልየ መጽየ። ፌስታል እሞ ድኳን እምበይ ፋርማሲ ዶ የምጽእ እዩ? እንተ ኸበያ ምዛት እዚኣ ፋራ ዲኺ? ዋ፣ ኮንዶም ማለት እኮ እዩ። ኣሃ፣ ንሱማ ምስቲ በዓል ምዃኑ ተወዲኡ የለይኒ። ተኾይኑ ይህሉ ደሓን ኣሸና ምድሪ ኣብ ክንዲ ዓመት ቀኒዕን ትሕስድ እንደሊኺ እንድዩ ጸገም የብሉ። ድሕሪ ሕዚ ዝፍጠር ነገር ግን ኩሉ ስኺ ክትተሓዚ። ጸገም የብለይ፣ ኣነ ሽግር የብለይ። መከዳድ ፋሕሻዊ ጠንጋር ግዛዕ ዶ ክትመስል ዶክተር? ዝሓወይ ነይርካ ድና ኸዚ? ነረኒ ናይ ሕዝን ዝኾንከ ተኣምረኛ። ብስሩ ከስታዊስክኒ ዶ? ይቅርታ፣ የስታውስካ፣ ኣበይ ኢና ንፋለጥ? ቅድሚ ሓደ ዓመት ኣሸንዳ መዓልቲ ከምዛ ሎማዓንቲ ምስ ሓንቲ ቀያሕ ቆልዓ መጺአ ኮንዶም ለክስ የለን ዘልክኒ እየ። ኣሃ፣ ኣስታዊሰካ። ታሞ ኮንዶም ኳካ? ኖ፣ ኖ። ታማ ደሊኻ? ዳይፐር። ወዲ ዓደይ፣ እዛ ግዜ እዚኣ እስካብ ትሓልፍ፣ እታ ገዛ እዚኣ ብነጻ ተቐመጣ። ብነፃ? እወ ብነፃ። ትርኢ ኣለኻ እዚኣ ንወርሒ 30 ሽሕ 40 ሽሕ እያ ትካረ ነይራ። ወዲ ዓደይ ተፀጊምካ እንዳሃለኻ ግን 30 ሽሕ 40 ሽሕ እንታይ ክገብረለይ? ብነፃ ተቐመጣ። ፅቡቕ እሞ ዳሕራይ ግን ውዕል ሕድር ምስ በልና ሓሳብኩም ከይትቕይሩ። ምንም ሓሳብ ዘቕይር የብለይን። ትርኢ ኣለኻ እዚ ገዛ እዚ ገዛኻ እዩ። ዘድልየካ ነገር ተሃልዩ እውን ካብ ገዛ መፂኻ ተጠቐም። ፍትሕ በለይ ዞኻ። እሺ። ወለካሎ። እንታይ ሓሲቡ? መን ኢኻ ዳ? ኣትስየካ ዶ? ተኾንካ እንታ እዋን ዘይብሉ 8 ሰዓት ተንኳሕኩሐኒ? ኣንታ መሹምካኒ ድቃስ እኮ ያዊኒ። ምእንታን ነብሰይ ውዲቐ ራዕ ኢለ ክድቅስ ምንትሲ ውዕል ዘይንፈራረም። ናይ ምንታይ ውዕል? እቲ ገዛ ብነፃ ከም ዝሃብካኒ። ቀደሙ ሓበሻ ክብረት ዘየፍተልኩም ንዓውፃእ። ዋይ ዋይ፣ ረሲዐዮ። ሽሮ ወዲአ ዳ ኾንኺ? ገዛ ክራይ ባልም እንታይ ኢና ንኸፍል? ላሕም ገዚአ ድማ ጸባ ምሻጥ ይሕሸኒ። እንታይ ኾነ 2019 ኢሎም እዩ። ሊስትሮ ድማ ክጅምር። ብስሩኸ ካብ ግፋ ከምልጥ ድየ? በቃ ደራፊ እየ ልኹን። ሓግድሽኒ እዩ። ኣይ፣ እታ መጥሓን እየ ልጅምሮ። ኣይ፣ ቅልል ያለታ ኣይግድሽኒ። ምሸተይ ድራፍተይ ሰትለጥ። ሸበራው መተዓረቂ ሓፋሽ። እወ። ምዛ ዓልቲ ቤተይ ቁሩብ ክንስማዕማዕ ኣይከኣልናን እሞ። እሺ። ተዓረቐና። እስኪ ድማ እስኺ ኣብ ገዛ ጽንሕኒ። ንምንታይ ኣተኹም ዝበልኩዋ ትፈልጥ ዶ? ኣይትፈልጥን እያ። ኣነ ልዕሊ 200 ዝዓረቁ ሰብ እየ። ሰቲሎም ከዓ ሓዳሮም ይገብሩ ኣለዉ። ስለዚ ምንም ነገር ከይትጨናነቕ ተረጋጊዓ ጽንሕኒ። መተዓረቂ ሓፋሽ ኣለኻ ዶ? ኣለኹ፣ ኣለኹ፣ ኣለኹ። ስማዕ፣ እቲ ዝምከር መኺረ ኣለኹ፣ እቲ ዝመዓድ ምዒደ ኣለኹ። ንሳ ሰጥ ኢላ ሓዳራ ክትገብር እያ፣ ንስኻ ጥራይ ርግዕ በል። ንዕውቲ መሹንኪ። ከመይ እሞ? ጽቡቕ። መኺርኪ? ኣይመኸረኒ። ሄዳ። ከምቲ ኣነ ንስኻ እንገብሮ ገይርና። ሰሚዕካ ኣለኻ ብሩ ዘርኢ? ጠቕልላ። ቁሩብስ ካብ ጎረቤትኩም፣ ካብ መሓዙትኩም፣ ካብ የዕርኽትኩምስ ኣይትቆንዑን? ዓዲ ሃገር እምባሕ እሚ እንዳበሉስ ንደርሆ ምዃን ክትስእኑ? ኣንቲ ንስኹም ዘይትፈልጢ ሓዳር ኣለ እንዲ ኣነ። ትፈልጢ ኣኒ ክታ ጅባይ። እንዳ ኣቦይ ተኸይደ እኮ መዓት ሽሻ እየ ዝረክብ። ተደልየ ጻባ፣ ተደልየ እንቋቑሖ፣ ተደልየ ስጋ፣ ዘይረኽቦ የብለይን። ኣነስ በሉ ከይደልኩም። ዋ፣ ኣንታ ናበኒ ቀያሕ ዛርቲ እያ ሓወይ፣ ንዕንዳ ፍቕርና እያ ትሕሸና፣ ሽሮ ክበልዕ እየ ክዋዕሊ። ናበይ ዳ ትኸድ ዘላ ኣቦ? ንዕዳጋ ትኸድ ዘላ፣ ንዕዳጋ። ላሕማ ንገዛ ትኸደላ፣ ዳቦ ትኸደላ፣ ሽሮ ይበልዕኒ ኢላ ኣንታ። ምሳኺ ማማ ጽንሕኒ። ዳቦ እየ ትኸይድ ዘለኹ፣ እንዳቦኻ ከፈል። ኣታ ክንደይ ፈንሸርሸር ትብሉ? ፈንሸራት። ሕዚ ዘስሕቕ ድዩ ኮይኑ ትስሕቑ ዘለኹም? ታይ ኢልካ እያ ስሒቕካ ሕዚ? ሚስጥር እዩ። ሕዝስ ዘስሕቕ ድዩ ኮይኑ እቲ ሰዓት እዚ ትስሕቑ ዘለኹም ተገይዝኩም? እንታይ እዩ ዘስሕቕኒ ሕዚ? ምብካይ ንኽእል። ምብካይ ትኽእሉን? እዋ። ኣታ ምስሓቕ እንድዩ ዝኸብድ። ምብካይ ሲ ኣቢ ረይዋ እስኪ እዚ፣ ኣይ። ዋይ ገዛ ኽራይ ከቢሩ። ኣታ ናብራ ከቢዱ እንድዩ እኒኤ። ኣይትበኺ እንዲኹም ደኣ? ብኽያትና ወዲእና እኮ። ዝሓወይ፣ ማንም ኣይደልየንን ኢልካ ምሽ በይንኻ ተስተማስል ኣለኻ። ኣይዞኻ፣ ገፈፍቲ ይደልዩኻ እዮም። ስማዕ ዶ፣ ስማዕ ዶ፣ ቸኮል ሓወይ። እታ ርግምቲ እታ ለተብርሃን እታ ሰበይተይ። ስዋ ከይትሰቲ እኳ፣ እታ ተካል። እወ። ስዋ ከይትሰቲ ትብለኒ። ህልኽ ክትሰቲ ኣለካ። ክሰቲ ድየ ካብ ስሩ? ገርመካ ማለት እዩ። እወ። ኣይትስተ ተይላትካ ትሰቲ፣ ስተ ተይላትካ ከይትሰቲ። ኣይትሰቲ። እወ ቸኮል ሓወይ፣ ማንካ። እንዲያም ህልኽ ክጋብዘካ ይብለካ ኣለኹ። ንሰበይቲ ግልባጥ ዓቐነ ዝምድና ትኾና። በቃ ግልባጥ ዓቐነ ዝምድና። ተወዲኣ። ተረዲኻኒ? ብላዕ ተይላትካ እምቢ። እምቢ። እወ። ደቅስ እምቢ። እምቢ ትብላ። ከፊልካ ትሓድር ምስኡ። በቃ። ፐሬድ እኒአኒ ዋላ ትብላ። ስተ ቸኮል ሓወይ። ፐሬድ እኒአኒ ትብላ። ስተ። ስማዕ እንዶ ቸኮለ። ፐሬድ ኣለና ድዩ ንሕና? ይመጸና እዩ ሓደ ግዜ። ስጋ፣ እወ። ኣይ፣ ኣሙት ኣይነስተውዕለን ኢና እምበር ይመጸና እዩ። እወ፣ እወ፣ ስተ፣ ስተ። ስማዕ ክነግረካ። ኣነ ንሰበይተይ እወ። ከምዚ ኢላ ተትዛረበኒ። ምቐተልካያ። እንታይ ምቐተልካያ? እንታይ ደኣ? ርእሳ ስኒ ድሕሪት ይጠውዮ። ስጋኻ። በቃ ቸኮለ፣ ብኸምኡ መገረኒ እንዶ፣ እታ ትብለኽ፣ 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 ተብላ። ግልጽ፣ ግልጽ፣ ግልጽ ኣብላ እኮ ኢሉ መጸና ሓደ ሓደ ግዜ። በላ እንዶ። ስጋኻ። እንታይ ደኣ? ኣዳ ኣሎ ኮይኑ ዝበጻ ጨናዊ። ኸይዱ ቦሎ ሞባይል ገዚኡ በብሰሙነን ሸጠን ንስዋ እናተባሃለ። ኣብዘን ደንብበ ነበረ እዘን እንዳስዋ እዚኣተን። ኣብዚአን እንዲ ዝውዕል። ዋ፣ ብዙሕ ኣይትሰምዕ ከሎ። ኣይሰምዓ ይብለካ ኣለኹ፣ ካብ ደቂ ገንዛ እየ ይብለካ ኣለኹ፣ ስራውካ። መን መፅያ? ታናተይ ሰይቲ ቸኮለ። ታናተይ ስጋኻ። ኣጆኻ። ታናተይ። ኧረ፣ የለ፣ የለ። ስል። ውፃእ፣ ቀጥታ፣ ውፃእ። ዋ፣ ደዛይ። ኧረ ጻድቃን። ይሳባ። እፅዋት። ለኹመኛ። ሰው ይተጓያታ። ወይ ኣነ ተዝኸውን ነይረ። ቸኮለ። መን እያ እታ? ሄይ! ዋ፣ ነብስኻ ኣውፂኻያ። ንዓ ሽንቲ ጨርቂ ቆልዓ ሕፀብ። ጨምላቕ። ሰላም ዶ? ከመይ ከ? ደሓን ዶ? ደሓን እያ? ደሓን ዶ? ሰላም ዶ? ሰላም ዶ? ልዚ ቻነል እዚ ሓደሽቲ ዝኾንኹም ግን ላይክ፣ ሼር፣ ሳብስክራይብ ላገበርኹም ቤተሰብ ኩኑ ክብለኩም ይፈቱ። ናይ ሎማዓንቲ ቪድዮታተይ ኣብዚ ወዲአ እኒኹ። ካሊእ መዓልቲ ብካሊእ ቪድዮን ብካሊእ ዛዕባን እስካብ ንጋነ ኣብ ለለኹሞ ሰላም ንዓኹም።